سلام نعخم فتوات تخاتلتي تنساي channel كمي تغنيو أبزل زلخمو سلام أملاخ كبز حالكم الناس ألنا لومون كم مقصلتا نايتي سنسلت بتاكو تساجير كولد خا أساجر زبل حساب زدالنا يوم دب حيزنا متينا لنا نايلوم يارسنا بزعبا سلام المرققان أولك أو هيوتك زي مهلاو زتاكورك خونيو نابا قاي شي كبلكم إلسي بأخ نجمر إذا نزار بلو زلنا سلام المرققان أولك أو هيوتني حادث بزي مهلاو نبلو انتايو اسكاس فيك تقلصلنا اوكي انا انتاي كويني سمعني زي سلام زي مهلاو مرققا دي مهلاو كل شع ጭنق مبال حصير محساب مس كلته ነገር ዝተحاز كويني سمعني حدا بزح غزي اب سب تغودي زبل حسب انت دهاليو انا تحسي انا تغودي زبل resentment ساوشت انت دهاليو كال اي كاني ويون اتسبتي حلو نوزوقصو نسبات زبدلهم نجر انت دهاليو اذا كلته ازين اوشتنا دقاس زخل انا سمعيتاتين زفطرا اجي اذا بغيزيو انت داي تفويسو كل شع مسب ناي مردع مخا حصير خون سيجن طير تخون مس زغبر زخونه يخون كتسامما عيتخلن እንደገና ካብ كل خاني انتي يدبال رأس متحات اتحسب اندا تملالسه سخ خمز يخون سخ خمز تخون انا خمز تبديله كمز قبروني كمز اندا تبهله ممليسو اندا دقوسكا نتي ناتكا emotional stability ززرق عينت ترئيوتات يرأي سلازي اب لبخا كم عينت سمعيتات قلطيف كفوس خطرخبلو ازيو يقدسي اذا خا اب امنتي ايكوننيو انت دايلنا كاب حق ازرحا قطرايو مسبات كسع زلها ويون كم زخنبلو صنحنا خا بزح دحر بايتا زمطانا بزح اب دحر بايتانا زطقطنا وي زتحسنا ويون امونغونا بزي مرددا زرأ محسيتታት ስለዘሎ ናይ ምፍዋስ ልቢ ኣዝዩ ኣገዳሲ ዝኸውን ብኸመይ ድማኒ ኣብ ቃል እግዚአብሔር ሲ እንታይ ብለና ህይወት ካብ ኦያ ትፍልፍልሞ ልዕሊ ኩሉ ንልብኻ ሓልዎ ብለና ስለዚ ልብና ካብ ከምዚ ዓይነት ስምዒታት እንተዳ ዘይርሕቁ እንተዳ ብመንፈስ ኣምላኽ ዘይተሓልዩ ኩሉ ሻዕ ኣብ ዚ مشجار ويدما مجنا مرققا زي مهلاو سلام زي مهلاو عقابت زي مهلاو شجر كناتو نخيلنا مالتي كالون اب مثالي 10 السب انت حممه منفسو يدقفو يبلنا زتا صبر منفس جن ماني يدقفو ولا حدا حجي منفسنا كل شع بناي حيل እግዚአብሔር كاب كم زعينت سمعيتات وطيو positive attitude ويدما كل شعن نجارات أونتاو نجار كري انت زي كيلو نتي زقات مكان نايس جا حمام دي نايكالون كنت بدوها يدخلنا هذا سواء انت يزبلنا نفس سبنت حمام منفس يدقف منفس انت تسيرو قنا تصفى يقبط مالتي هذا انا زي امبلكو هو صبوق حسابني اختمنا صنيحه السي او حدا اسفح قبلات حساب مالتي برقص تنزبلتن قندي طنقي ناي ጭንቀት ناي ተስፋ መቁራጽ ናይ ሕልና ምዕራብ ቀንዲ ውጽኢት ግን ንዑ ግን ከም መበገስ ከም መንቀል መሰረቱ ተሓጢያት እንዲዩ ኣብዛ ወድቅቲ ኣብዛ በሓጢያት ተበክለት ዓለም ስለ ዘለና ይዋላ እሱ ዓይነት ስምዒት ዝመጽእ ማለት እዩ ኣብ ርእሲኡ ሰይጣን ካ ኩሉ ግዜ ጽቡቕና ዘይደል ጸላእ ስለ ዝኾነ ከም መጥቃዕቲ ዓዲ ውዕልኒ ኣብ ኣእምሮ ናይ ሰባት ዝተፈላልየ መጥቃዕቲ ይፍጽም ማለት እዩ ስለዚ ምናልባት ውን ሃሰስ ሲልካ ትስእኖ ምኽንያት ክስእን ትኽእል ኢኻ ብመሰረቱ ሰይጣን በቃ መጥቃዕቲ ኣብ ኣእምሮኻ ኣእምሮ ናይ ደቂ ሰባት ናይ ሰይጣን ዓውደ ኹይናት እንዲዩ ኣው ሓሳባት ሕማቕ ሓሳባት ክፉእ ሓሳባት እንዳላእኸ ሰብ በሕልሚ እንዳተራእየ በሕልሚ እንዳተገልጸ ብዙሕ ግዜ ሰባት በሕልሚ ሕማቕ ነገር ከጓንፎም ብዛዕባኻ ክጭነቑ ይጅምሩ ብዛዕባኻ ብዙሕ እንታይ ክኸውን ኢሎም ናብ ዘይተደለየ ወጥሪ ይኣቱ ማለት እዮም ስለዚ
كم ذا عينت زي رجوع عينت هي وزلهم سوات كقالوا بيت خوينو جن أبى جزابير فوسي قالوا أبى جزابير نايمت عي صراحة حلو زعوينا هرد لنا هذا لنا مالتي እዞም ንብሎም ዘለና ርዮት ግን መዓስዮም ዝኽሰቱ ኣብዚ ሓለፈ ክፋላት ከም ዝረኣነዮ ብዘይ ምክንያት ዝመጽእ መርገም ከም ዘየለ ኢና ነርና ሳሚንታይ ትብለና ብዛዕባ እዚ እግዚአብሔር ይመስገን ሓደ እቲ ርእስኻ ክትገትእ ዘይምኽኣል ማለት ርእስኻ ንሓጢኣት ምቅላዕ ማለት እዩ ኣብ ዘፍጥረት ምዕራፍ 4 ኣብ ተፈቅዲ 6 ሕርኬድና ርኢናዮ እግዚአብሔር ናብ ቃየል መጺኡ እንታይ ኢልዎ ስለምንታይ ኮረኻ ስለምንታይ ከገጽቃስ ጸለመ ጽቡቕ እንተ ትገብርሲ ገጽቃሲ ትኽ ምበለ ኢልዎ ጽቡቕ እንተ ዘይገበርካ ግና ሓጢኣት ኣብ ኣፍ ደገ ኮይና ትቃጸወካ ኣላ እሞ ስኻ ክትገዝኣ ይግባእካ ኢልዎ እዚ ካበዩ መጺኡ ንሕሪልካ ክልቲኦም ነናቶም ዝኾነ መስዋዕቲ ደምጽዎ ነይሮም እቲ ካብ በኹራት ኣምጺኡ እቲ ኸኣ ካብ በቕሊ ምድሪ ምጽኡ ስለዚ ንምንታዩ ከምኡ ዓይነት ስምዒታት መጺዎ ቃየል እንተደኣ ኢልና ናይ ሓዉ መስዋዕቲ እግዚአብሔር ከም ተቀበሎ ስለዝራእየ ከመይልዩ ርኢዎ ንዝብል እሱ ካል ክስታይ ኣለዎ ምናልባት እግዚአብሔር በሐውድ ይመልሱሉ ወይ ብዝርአ መልክዕ ሓደ ገለ ነገር ወሲዶ ከም ዘሎ እዩ ዘርኤካ ስለዚ እቲ ናይ ሓዉ ምቕባል ናይ መስዋዕቲ ንዕኡ ገለ ስምዒት ፈጢሩሉ ማለት እዩ በዚ ኸኣ ሓጢኣት ደገ ኸፊቱ ማለት ኣብቲ ናቱ ስምዒት ኣብቲ ውሽጡ ናቱ ገለ ነገር ከፋት ለጸንሐ ሓጢኣት ሲ ኣብ ደገ ትቃጸወካላ ቦታ እንተረኺባ ዝኽታኣትወካ ይድብሎ ደሎ ስለዚ እዚ ዘይምግዛእ እዚ ድሒሩ እንታይ ኣምጺሉ ንሕሪልካ ስምዒታዊ መጉዳእቲ ጥራይ ደይኮነ ካብ ገጽ እግዚአብሔር እውን ተሰጊቡ በዛ ኩነታት እዚኣ ምክንያቱ ኣብ መሮር ተዘራሪቦም ከም ዝቆተሉ እዩ መጽሓፍ ቅዱስ ይሕብረና ብድሕሪ እንታይ መጽኡ ተልካ ባቤል ይመጽኡ በቃ ኮንፊውዥን ማለት እዩ ባቤል ማለትካ ለዚ ጭንቀት ዝተፈላልዩ ምክንያቱ ካብ ገጽ እግዚአብሔር ርሒቃ ዝመጽእ ማልያ ደይብሉ ሳዕቤናት ኣሎ ሓደ ካብኡ እንታይ ተልካ ሰላም ደይምርካብ ደይምርግጋ እዩ ማለት እዩ ኣብ ዕብራውያን ኣብ 12 ፍቅድ 15 እንታይ ድብል ቃል ኣሎ ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ደርክስ ገለ መሪር ሱር በቂሉ ከይጨንቆኩም ተጠንቀቁ ይለናል ሕጂ ተጠንቀቁ ትብል ንዓና እዩ ክርስቶስ በታ ኣብ መስቀል ቀራንዮ ዝፈሰሰ ደም ካብ ሓጢኣትና ሓራ ገይርና ስለዚ ካብ ሓጢኣት ሓራ ምስ ወጻና ሓጢኣትናትና ናይ ኮርስ ኦፍ አወር ላይፍ ክኸውን ኣይግብኦን ማለት እዩ ስለዚ እዚ ደገዝ እንተዳ ኸፊትካ ርእስኻ ክትገትእ ክሳዕ ዘይከኣልካ ንጸጋ እግዚአብሔር ከምቲ ዝግባእ ጌርካ ተዘይተጠቂምካሉ ኩሉ ሰዕ ናብ ከምዚ ዓይነት ናይ ሰላምን መርግጋእን ደይምህላው ኣብ ህይወትካ ክስዕበልካ ይኽእል እዩ ስለዚ እንታይ ድብል ዘሎ ገለ መሪር ዝኾነ ሱርሲ ኣይርአን ስለዚ ብውሽጢ መሪር ሱር በቂሉ ከይጨንቆኩም ወላቲ ጸሓፊ ዕብራውያን ተጠቀመሉ ዓይነት ተዘራርባ ይገርም ኣብ ዕብራውያን ምዕራፍ 3 እውን እንታይ ኢሉ ተዛሪቡሎ ኣብ ፍቅዲ 12 ኣቱም ኣሕዋቴ ሎሚ ክበሃል ከሎ ኣብ ጸጽባሕ ንሓድ ሕድኩም ተማዓዓዱ እምበር ሓደ ኳ ኸባኻትኩም ሓጢኣት እናዓሸዎ ከይተርርሞ ምናልባሽ ኣብ ሓደ ኸባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ እዚኣኻ ተጠንቀቁ ይልናል እንታይ ማለት ንሕሪልካ ሓጢኣት ኩሉ ሰዕ ደገ እንድሕዳ ረኺቡ ነቲ ውሽጣዊ ሰብካ ይደልምጾ ምንም ንእግዚአብሔር ስምዒት ደይብልካ ኢኻ ሰብ ትኸውን ብድሕሪኡ ካብ ህያው ኣምላኽ እንዳረሓቃ ኣብ መወዳእታ እኩይ ዘይኣምን ልቢ ሒዝካ ትደርብ ማለት እዩ ስለዚ እዚ ርእስኻ ዘይምግታእ ምስ ሓጢኣት ክሳዕ ደም ዘይምቅላስካ ሳዕቤኑ እንታይ እንድሕሪልካ እዚ ሳዕቤኑ ካብ ሰላም ኣምላኽ ትርሕቕ ካብ ናይ እግዚአብሔር ህልውና ርሒቑ ኸ ኩሉ ግዜ ዝጣዕሞ ሰብ ኣብ መጽሓፍ ቅዱስ ይኹን ኣብ ዝኾነ ባህርያዊ ነገር ኣይንርእን ኢና ስለዚ ክንጥንቀቐሉ ይግባአና ኩሉ ሰዕ እግዚአብሔር ዝሃበና ጸጋ ዓብ ዝኾነ ጸጋ ኣሎ ሱኻ እንታይ እዩ ኣብ ልዕሊ ሓጢኣት ክንመላለስ ዝኽእለና ጸጋ ሂብና ኣሎ ነዚ ጸጋ እዚ ብዝግባእ እንተዳ ተጠቂምናሉ ነዚ ደገዚ ክንዓጽዎ ንኽእል ኢና እቲ ካልኣይ ድማ እዚ ናይ መንፈስ ኤዛቤል መጥቃዕቲ እዩ ብዙሕ ዓይነት መጥቃዕትታት እያ ትፍኑ ኣብ ደቂ ሰባት ማለት እዩ መንፈስ ኤዛቤል ንሕጂ ግን ምዝ ናይ ሰላምን መርግጋእን ዝምልከት እንተዳ ተዛሪብና ሓደ ግዜ ገለገለ ሰባት ካብቲ ልክዖም ወይ ድማ ካብቲ መጽሓፍ ቅዱስ ዝለክዓልና ልክዕ ተመጢጦም ክኸዱ ትርኢኻ እዚ ድማ ትበርናኣውት ንብሎ ማለት እዩ ኣብ ምግልጋል ክኸውን ይኽእል እዩ ዝተፈላለየ ውህበታት ክኸውን ይኽእል እዩ ካብ ልክዑ ዝወፀ ካብ ሕንጻጹ ዝወፀ ካብቲ መቀዳደሚ ጉያናትካ ወጻኢ ዝኸይድ ካብቲ ልክዑ ዝሓለፈ ክትሓስብ ዛስዋይ ኣብ ሮሜሲ እንታይ ትብል ቃል ኣላ ካብቲ ዝግብኦ ኣዕዚዙ ከይሓስብ ኢልና ኣሎ እታ ምዕራፍ 12 ፍቅዲ 3 ማለት እዩ ካብቲ ዝግብኦ ኣዕዚዙ ከይሓስብሲ በቲ ኣባኻትኩም ኣባይ ደሎ ግሬስ ከምዚ ይብላሉ ኽኢሉ ስለዚ ካብቲ ልክዕኻ ከተውጻካ ምክንያቱ ሓደ ግዜ ሰይጣን ብድሕሪት ተዘይሒዝካ
دفيو نقدميتون يدفعكاي إذا نبعلو أب كاب سلامن كاب مرققان يوصاكاي إذا دما تبرنا أوت نبلو مالتي سلازي كالون نامنت أب إلياس انت دارينا أب تقدمي نقص معرف 10 شعبتن لحد دارينا يدما እግዚአብሔር ንኤልያስ ሕቁቕ ኸሎ ክሳዕ ይዝርኤል ዝኣቱ ኮሚድ ብለካ ተቓል ክሳዕ ይዝርኤል ዝኣቱ ቀድሚ ሰረገላ ናይ ኣካብ ጎይ ነበረ ይድለና አቡ ድጸንሐት ኣብቲ ፓላስ እዝራኤል ድጸንሐት መንፈስ ኤዛቤል ብህየታ ማለት እዩ ኣብቲ ሽዑ ግዜ ብስካ ተገሊጹ ስለዝነበረ ልኡኻት ሰዲዳስ ካብ ኣፍ ደገ ይዝርኤል ያ መሊሳቶ እቲ እግዚአብሔር ዝሃቦ ቅባት ክሳዕ ውሽጢ ኣትዩ ንዓዘ ጽድፍ ይነይሩ እዚኣ ግን ልኡኻት ሰዲዳ ካብ ኣፍ ደገ ምስ መለሰቶ ብድሕሪ እንታይ ኮይኑ ተልካስ ነዚ ኩሉ እግዚአብሔር ኣብ ህይወቱ ዝገበሮ ነገር ገዲፉ ንበረኻ ኸይዱስ ኣብ በረኻ ሞት ክምነ ከሎ ወሰደኒ ካብ ቦታታ ይበልጽኒ እዚ እንታይ ተልካ እዚ ንባዕሉ ሓደ መጥቃዕትታት ኤዛቤል ኣብ ዝተፈላለየ ግዜ ከምዚ ዓይነት መጥቃዕቲ እውን እንድሕር ኣስዒባትልካ ካብ ዝተፈላለየ ካብ ብፍላይ ካብ ሰላም ኣምላኽ ተውርደካ ፓስተር ኣብዚ እንታይ ትውስኸልና ሓሳብ ኣሎ حراي أزيو قرم زخنا حسابات وحزلنا زله كبرنا أملاخ يكون قداس زخنا أرستيخي يمكن نازل لخي تي وصيت أبزن دحلفة خمدرين صنح ناسي مودعتو تي ناي چنقت ناي تسفا مقراص ناي محل النجر سويسايد علي تقبرك وي سبت قتل وي رأسخات قتل مش هلو أدب زي بالكا قدب زي بالكا عين السبي زقبرك سلازي نزع عينتنا نزارب زلنا نزخاني سايكلنا قبل نصنح ننوح اوان حيس كايت خيد مو نبزح معنا ونبزح مبراس مخنيات زخون مالك زخبل كلخو جن سبب قتل كل كلخو قدنا يخون بسقاه تقتلونا حدا سب مالتيو بزح زي ابزني حبشه حبرسب حجي نريو كاركتر اساسينيشن አለው ነትሰብሲ ዴሞናይዝ ዝገብሮ ተጸልሞ ማለት ዘይናቱ መልክዕ ለናቱ ምስሊ ትህቦ ዝገበሮን ዘይገበሮን እንጌርካ ነትሰብ በቃ ኣብ አገልግሎቱ ይኹን ኣብ ዕዩ ይኹን ኣብ ስርሑ ይኹን ኣብ ኩሉ ነገራቱ ትናቱ ሞጎስ ንምጥፋእ እንታይ ትገብር ማለት እዩ ኣዚኻ ክትጽዕር ክትዓይት ይጅምር ማለት እዩ ቀጽለ ናልባት ኣው ክድግፈና እዩ ድብሎ ሓሳብታ ያሎ ቅኔ ቀታሊ ከም ቅንኢ ዝመሰልዎ ቁንቁን የለን ማለት እዩ ንሰብ بدو እንዳሃለው خلو ታይ ዝገብሮ ዚሮ ይሰዶ አሎ እንዳበልካ ያخላ ቁንቁን ዝበልዖ ዕንጨቲ አሎ እንዳበልካ ያخላ ይሮሞቅ ዝብል ኮማ ዓይነት እዩ እቲ ሳዕቤኑ ማለት ቀሊል አይኮነን ቅንኢ አቮይ ካብ ህይወትና ፍጽምና ከነወግዶ ዘለና ሕማቅ መርዛም ዝኾነ ነገሪ ማለት ናብ ጭንቀት ናብ ዘይተደለየ ርእሰ ምትሓት ናብ ዘይተደለየ خفአት ወስደና ማለት እዩ ጽቡቅ ኣብነት ዝኾነ ናብዚ ሳኦል ሲ እንደሕዳሪናዮ ዳዊት ናይ እግዚአብሔር ሰብ نسب إسرائيل سبوا بعلو علتهم هيوتو بجاهيبو يوناتان صوب غير يمسكيل هيوتو بجاهيبو سنتاغيرو نتسب تبجيبو سليناي خاخ قتلو تدلل لخا إلو بزح غزي يزاربو نيرو ግን ኣብ ሳኦል ግን ሓንቲ ነገር ኣትያ ማለት ቅሬት በሃል ሕማም ኣትያ እዛ ቀን እዚኣ ማዓስያ ኣትያ እንደሕዳኢልና ዳዊት ንሳኦል ነቲ ጎልያድ ቀቲሉ ክምለሱ ከለው ደሓና ይርከባ ተናንስቲ انت ايلنا مالتيو ساول شحو داويت غنا الف قتليلن بدرفي وصين مالتيو مكم درفخا منفس يداتو ام منفسو قناعت يشو ام منفس ناي ساول لا اتيو قني كابزا معلت زي اتحيزو ن داويت بخفو خريو جمير مالتيو كاو حلفو غاشا زاغري غيرو خنسوسي بقى اتي كفو منفس داغبر جمير ماتي افدغ رخيبو خطقو جمير خጨنقو جمير خጨنقو خلو كوينات العلو نداويت كطابقو يفتنير ماتي دحريو مليشومتم ناتو اغوابز كمخرو خلو نداويت صبق واقع بغنا مصيو قالكا مخحشكا يلو ماتي مليش تجديدو داويت እንደገና امصيو داويت بغنا خوقالو خلو يحشو نيرو ግን በመሐሽ አይኮነን ዝቅጥል እንደገና መልሹ ተሕማም እንዳተመላለሰት መጥቃዕቲ እቲ ጭንቀት እንዳተመላለሰ ከመጽ ከሎ ሓንሳብ ክልተሻብ ኮሙ ምስፈተነ ዳዊት ካብ ገጽ ሳኦል ከሃድም ከሎ ኢና ንርኢ ማለት እዩ ናታናኡ ብዙሕ ምስ ዳዊት ሕነቕ ክሳብ ዝብል ጥቡቅ ዝኾነ ፍቅሪ ከርኢ ከሎ ንሪኦ ማለት እዩ እዚ ታኸብል ደለ ቅኔ ኣዝዩ መርዛም ዝኾነ ነገር እዩ ከነወግዶለና ናብ ዘይተደለየ ጭንቀት ናብ ዘይተደለየ ቀጻል ዝኾነ ጸላኢ መጥቃዕቲ ዝኸፍተና ነገር ስለ ዝኾነ ማለት እዩ እቲ ቀጺለ ክሪኦ ዘለታ እዩ ኣብ ልብ ዝተታሕዘ ቂም
قبل بس حذا ريزنتمنت ننوح وان ناي تقولي زبل سمعت ننوح وان اللي حدا حيس كايو زون كم تي عم توي إرساون استنكفتو أزي حدا جنيا تريئي مالتي أبزون صبق أبنت خلنا إسداوي حتى حيز داينا هنريو أحيتو فيل بهال سبعي نذكرينا حدا خبطهم قربا فتوت داويت أما خرت داويت زمسل زنبرقين جزء زي كل عنا قريلن مس جزء أنت عينت كرحنتي أنت عينت موجدات قبل بو كم صنحة زج هذا السبي ماتيو أحيتو فيل مالت مني عند حدا إلنا نبات سبعة سيت أوريا مالتيو أبا حقائي خون زلوا السبعة دي ده نفلطينا في تاريخ دحريت مملاسة اللي داويت أوريا كم يجرو خمسة قتلون فلتينا صباعي جبران داويت بدحري خان بس سبعة وسيدوا مالتيو تيوا إذا كله خاون قال له جن أب أحيتو فيلجن حدا موجودات قبل بنيري مالتيو نذا بيت السبت از جبرو متقعتي كل جزء قبل بحيزونيرو انتهي صبنيرو جزء صبنيرو متشو زخونه جزء صبنيرو إتها متشو تمثل جزء مثل خبشعو ده قبل كلنا نريو قطة نداويت نمتقع نداويت نمدمساس زي جبر نجار عينه بن مجمر از جبر أنت of course جزء أبيرون يلوانيريو أزي اسخا بحبي خاز جبر كه أنا جنا أبدا بايلهم إن السخاسي أبدا باي تحقورهم كارت كاتوانين جزء أبيهر تزاري بونيريو لك حما يا خوينا مالت شو ناي أحيتو في المخري شعو ن أبي سلام نزن أنستوسن أنا أبوها تاجبرن نخلن بقطر أتواني له نبوها كسب كندي خمس على خايف فلت أموت هذ بخنا بخنا حجبري كلا جبيلو ن أبي سلام مخري خو بخلو خو مخجبر كلنا ريك هذا حليف خاني بجا خايل ون أبي سلام لمينو مالت شو عسر تخلت الشح زخون سراويت حبنمو حجي تختيلن داويت دخيم خلو زرقا حق حيلو خلو أما خل توم هزبي يهادمو نداويت كأي قتل له دحريو كلاتهم توم هزبي إسرائيل بملئتها ناب نقصنت كات ملس نقصنت كات صنعك إلو كم ذا عينت مخريخ مكر كله إن هنريو مالت شو قلنا زيابير أقدم قلنا ماخيرو نداويت حشاي كصعبة مسدلة أي تملس دحان كيركا ناي حيتو في المخري مثلا كتف الشل بقى مس ودي مس أبي سلام بقى مس تدانا قص إلو صنيح مالت شو لأن نزا مخرزيا من يزرجروا ماتي أقدمون داويت صليو قويتا ناي أحيتو في المخري كنتو قبر رويلو أقدم صلي ما هنياتو أفتح جزيتي أحيتو في المخري محتاج مالت كم جزي أبيهر متأيا عينت جيرو أقيم ولا مزحك بس مالتي الذي قلل عين السبعين برهن أزي أزيو تبابنيا زنبرة سبقين بسرتها قبل بزنبرة كيف عات مالتي ننوح وان حيزوا زنبرة كيم أبزي تدلي كيم كات خلون ري أبزي تدلي نايحنا مفداي سمعت كاتو إن خلون ري موداتو انتهي خوينو ده دايلنا لك حشاي هو أبو هذا أمو حج سعيبنا خن قتله مالت زي كاليلو زبتي حج قتلنا أبو خاسي نفع تواقع مهان فلت حج خما ما أخذ سفر أيدك سنيلو أبو ويا أبقى له قدقار ويا أبقى له بعد تتحون له تحبين له بيني يزله بوراحيد السوالي ندقنا خا أبو خا برتع مواقع تواقع مهان فلت يا خابزهم زخور سراويت نحد السعيرهم بزل إسرائيل لبو يجيجو لبهم كأنا أبو خا يمل سيلو نت مخرتا جرو ماتيو قلبيته إذا مسكونت ريوة مودعتا سويسايد عليها تمس مشلنا يا مسكدت إتها مخرو خمسة تفصمت مسرعة بيتو أستنابيرو خيرو تحاني قومتها يزبلنا مالتيو كساب كنزيد وصلنا مالتيو قيمتا محرات زي مقبار سلازي ببقزيو محرات كتقبرو بزقات أمزي ساوعيت كقربي دلي مالتيو أملاخ كابزكن إن قيمتاني سورنا بتعامي حمامي برقص جن أنصار تخفله مسكال تخفله سلا سلامنا بفلايد تخفله وعلتالو سام مزين تكتب لنا تخيل زيابير يمسكن تي كريستوس أمسكال زخفله واجا ملو نيامرو حرنت كنركب كفيل وقت واجا أبلوك أسمع عرف إسران كلتن أبتي فقد 4 تايبل أبتا سفرة مسبت حقا نافتنا قياتو تسأليو بلوم نسخة كباتاتهم دربا أمن زاكر ريحيقو تنبركيخو أبوي فقد كان تخوينو نزات هو زيا كباي أحلفا كناخ فقد كان بر فقد يكون نابلت اللي زبرتعو ملأخ كاب سماي ترايو تعرموت حيزوو أصنعي لمن نبر رهاتو خا كمنت بدم نام مدري
ይነጥብ ነበረ ይብል ኢየሱስ ክርስቶስ ዝተጻዕሮ ብፍላይ ዝተጨነቆ ጭንቀት ትናይ መወዳእታ ጭንቀት ክትብሎ ትኽእል ኢኻ ምክንያቱ ሓደ ሰብ ንረሃፁ ናብ ደም ክልወጥ እንተዳ ኮይኑሲ ተራ ዓይነት ጭንቀት ኣይኮነን ናብ ደም ዝልውጠልካ እቲ ዝኸፍአ እንታይ ዓይነት ስትረስ ይነይርዎ ኢልካ ክትሓስቦ ወላ ክትግምቶ እውን ትኽእል ኢኻ ክሳዕ ረሃፁ ናብ ደም ዝልወጥ እንተዳ ክሳዕ ክንድኡ ዝኣክል ተጨኒቕልና ንሕና ምእንቲ ሰላም ክንረክብ ካብዚ ዝዓቢ ብለሲንግ የለን ስለዚ ክርስቶስ እቲ ዝኸፍአ ጭንቀት ስለተጨነቆ ንሕና ብሰላም ክንነብር ብዝተረጋግአ ኣእምሮ ክንመላለስ እግዚአብሔር ይመስገን ናይ ጎይታ ፈቃድ እዩ ኣብ ማቴዎስ 27 ፍቅዲ 29 ድማ ነዚ ዝድግፈና ቃል ኣሎ ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚ እናተደፍዎ ንጉስ ኣይሁድ ከመይ ኢኻ ኢሎም ኣላገጹሉ ይብል ካብ እሾኽሲ ኣኽሊል ተኒጎም ኣብ ርእሱ ደፍኡሉ ይብለካ እዚ እንታይ እዩ ደመልክተልና እንድሕር ኢልና እቲ ኣብ እምሮና ክመጽእ ዝግብኦ ኩሉ ዓይነት መጥቃዕትታት ሰልፍታት ናይቶም ዝኸፉ ኣጋንንቲ ክርስቶስ ኦረዲ ሓሊፍዎ ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ ይብለካ እዚ ንምንታይ ኮይኑ እንድሕር ኢልና ሕጂ እውን በእምሮ ሓርነት ክንረክብ ስለዚ he paid the price ሙሉእ ዝኾነ መስዋዕት እዩ ተሰዊኢሉ ነዚ ጉዳይ እዚ بعابيو ኣብ ትንቢት ኢሳያስ ምዕራፍ 61 ኩልና ንፈልጣ ኣዝያ ደስ ተብል ብፍላይ ንስምዒታዊ መጉዳእትና እትዝንን ቃልያ ከም በባደስ ይብለኒ ካብ ፍቅዲ ሓደ እንታይ ይብል ንትሑታት ብስራት ከበሰርሲ እግዚአብሔር ቀቢእኒ እሞ መንፈስ እግዚአብሔር አምላኽ ኣብ ልዕለዩ ንስቡራት ልቢ ክዘንን ንምሩኻት ሓርነት ንእሱራት ከዓ መፍታሕ ክእውጅ ለኣኸኒ ዓመት ጸጋ እግዚአብሔርን መዓልትሕና ኣምላኽናን ክእውጅ ንኹሎም ሕዙናት ከጸናንዕ ኣእዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተባሂሎም እንተ ክስመዩ ንሕዙናት ጽዮን ኣብ ክንዲ ሓመኹሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይተሓጎስ ኣብ ክንዲ መንፈስ ጓውን ክዳን ምስጋና ክህቦም ለኣኸኒ ኩሉ ግዜ እዚ ጓሂ ምረት ዝተፈላለዩ ዓይነት ኣብ ግዜ ጭንቀትካ ዝረኣዩ ትርኢዮታት ኣለዉ ንስቡራት ልቢ ክዘንን እዚ ቅብኣት እዚ ተፈጺሙ እዩ ድሕሪ መስቀል ቀራንዮ ዝተሰብረ ልቢ በዚ መንፈስ እዚ ክዝነን ኣብ እምሮናን ኣብ ሓሳባትናን ዝተፈላለዩ ዓይነት ጭንቀታት ወላ እንተ ተላዕሉ ብኡ ንብኡ ፈውሲ ክበና ዝኽእል ናይ ክርስቶስ ጸጋ ኣለና ስለዚ ኣብዚ እንታይ ይድብለና ደሎ ንዝተፈላለዩ ዓይነት ስምዒታዊ ዘይኣምላኽ ማለት ኣጋንንታዊ ክኸውን ይኽእል እዩ ዋትኤቨር መልከፍቲ ዝተፈላለዩ ዝጉንፀካ ዘምርረካ ብውሽጢ ዘሕዝነካ ልብኻ ዝሰብር ዓይነት ኩሎም ዓይነት ትርኢዮታት he paid the price ነዚ ዝኸውን ጸጋ ንትሑታት ብስራት ኣበሲሩ ንድኻታት ወንጌል ኣበሲሩ ነዝተፈላለዩ ኣብ ጭንቀትን ዝተፈላለዩ ጓህን ዘለዎም ድማ ናይ ምስጋና ክዳን ክህቦም ለኣኸኒ ይድብል ዘሎ ስለዚ ሓደ ሰብ ብዝተፈላለዩ ዓይነት ነገር ተጨኒቁ እንተዳ ጸኒሑ እዚ ጸጋዚ ምስ ፈሰሰሉ እዚ ጸጋዚ ምስ ተቀበሉ እንታይ ይኸውን ንሕር ኢልና እቲ ኣብ ውሽጡ ዝነበረ መንፈስ ጓሂ ብናይ ምስጋና ክዳን እዩ ዝምላእ ዛስዋይ ዳዊት ካብ ጉድጓድ ካብ ትረግረግ ጸብሪ ኣውፂኡ ንእጋረይሲ ኣብ ከውሒ ኣቆይሙ ስጉምቲ ያጽንዖ ይብል ካብቲ ጉድጓድ ዘውፅኦ ከውሒ ኣሎ ንእግሩ ኣብ ከውሒ ከንብሮ ዝኽእል ማለት እዩ ስለዚ ብድሕሪ እንታይ ኢሉ ንድሕር ኢልናሲ ሓድሽ መዝሙር ምስጋናሲ ኣብ ኣፈይ ኣንበረ ብዙሓት ነዝሪኦም ነዚ ኣነ ዝኾነ ዘለኹ ካብ ዝተፈላለዩ ዓይነት ጎዳጉዲ መስበርትታት ኣውፂኡ ንእጋረይ ኣብ ከውሒ ምስ ቆመንሲ ኣነ ክዝምረ ኢሉ ብዙሓት ከዓ እቲ ኣባይ ዝኾነ ነገር ምስ ረኣዩሲ ናብ ኣምላኾም ክውከሉ እዮም ካይሉ ስለዚ ኣነ ነቲ ዝነበረና ዓይነት ዝተፈላለዩ ናይ ኣእምሮ ጭንቀታት ዝተፈላለዩ መስበርቲ ልቢ ጎይታ ዘኒንኒ ክዳን ምስጋና ምስ ገበረለይ ኣነ ከዓ ክዝምር ምጀመርኩ ስለቲ ውዕለት ኣምላኽሲ ካልኦት ከማን እዚ ኣባይ ዝኾነ ነገር ምስ ረኣዩሲ ስቃ ይብሉን እዮም ንእግዚአብሔር ክፈርሑ እዮም ኣብ ኣምላኽ ከዓ ክውከሉ እዮም ስለዚ ካባኻ ሓሊፉ ነቲ ኣባኻ ዝኾነ ነገር ከማን ከይተረፈ ሪኦም ናብቲ ንስኻ ተምልኾ ዘለኻ ኣምላኽ ዝማርኽ ዓይነት ምስጋና እግዚአብሔር ዝህበና ስለዚ he paid the price ኩሉ ዓይነት ጭንቀታት ክፍውስ ዝኽእል ጸጋ ኣብ ክርስቶስ ኣሎ እግዚአብሔር ይመስገን እቲ ብብዙሕ ዝረዳእና እግዚአብሔር ስሙ ይባረኽ ካብዚ ተኸፊሉልና እዩ ክንብሎ ዝጸናሕና ዋጋ ንህይወትና እንወስዶ ነገር እንታይ ኣሎ ብኸመይ ከኢና ነዚ ዝተኸፍለልና ሰላም ናይ ጎይታ ነስተማቕሮ
باستر نابخا خبلا زي حتى ابت حساب كنكيد نحدا خوينا ادهبونا ወይ ከላይ ስናትና ጥመተት ናትካ ናትና አተኩሮ አዚያ ገዳሲዩ ፎከስ ናትና እንታዩ ብርግጽ ናብ እግዚአብሔር እንድሕዳ ኮይኑ ጠመተና ሁሉ ግዜ ካብ ጭንቀት ተጋላገልና አይና ሰባቲና ነኾን ኣብ ርእስና እንድሕዳ ኮይኑ ጠመተይት ዘሎ ጸገም እዚ መጽሐፍ ቅዱስ ክራይስት ሰንተር ወይ ከላይ ክርስቶስ ተኮር ለአምር ርእሰ ተኮር አይኮናን ክንከውን ዘለና ስለዚ መጽሐፍ ቅዱስ ከነገረና ከሎ ከዓ እንታይ ይብለና ወላ ዳዊት ብዙሕ ግዜ ብዛዕባ ነፍሱ ክትውኸል ነፍስናስ ብዙሕ ነገር እንድትወሰድ ወላ ኣብ ዕብራውያን ምዕራፍ 6 ይልናል በተን አምላክ ክሕስወለን ዘይካአለ ክልተ ነገር ንሕና ነታ ተስፋ ንምርካብ ሃዲምና ዝወፃና ይልሎ ንሳኻ ከም መልህቕ ነፍሲ ድልድልትን ጽንዕትን ያ ነተስፋ አምላክ ከምንታይ ዝገልጾ መጽሐፍ ቅዱስ መሲልኩም ከም መልህቕ ነፍሲ ናፍትን ከይትወሰድ ከይትጭናቅ ኩሉ ግዜ ጭንቀት ኣብ ነፍሲ ዘሎ መታን ከይትጭናቅሲ ከም አንካል ኮይኑ ከም ኣሳሩ ኮይኑ ዝሕዛይናይ ተስፋታት አምላክ እዩ ዳዊት ውን ከም ኢሉሎ ኣብ መዝሙር 27 ክዛረብ ከሎ አይ ለውሃት እግዚአብሔር ኣብ ምድሪ ህያዋን ከም ዝሪኦ እንተ ዘይኣምንሲ ኢሉ ይቅጽል ማለት ሁሉ خبو አውጥዎ ድሕሪ ይቅጽል አቢሉ በእግዚአብሔር ተሰፎ ወበርትዕ ልባኻ ቀጥይበል አጆኻ በእግዚአብሔር ተስፋ ግበር እንዳበለ ይዛረብ ማለት ስለዚህ ዳዊት ናይ እግዚአብሔር ሰብ እንዳይብላሎ ተስፋ ኣብ እግዚአብሔር ተስፋ በቲ ዝረኸቦ ዝነበረ ሁሉ ጭንቀትሲ ኣብ እግዚአብሔር ተስፋ እንተ ዘይገብር ኣብ እግዚአብሔር ተዘይጥመት ነይሩ ኩሉ خفو መዋሓጦ ከም ዝነበረ ይዛረብ ማለት ስለዚህ ኾነ ሁሉ ግዜ ነፍሱ ታይደ ዘክራ ዳዊት ሽግር ከጓን ፈኸል ነፍሰይ ንምንታይ ትጉይ ኣብ መዝሙር 42 ከም ብለና ምንታይ ኪሲ ኣብ ውሽጢ ይኾንኪ ተጨንቅላ ገና ስለምድሓን ገጹና አምላክ ይታይ ክገብረ ከመስጉነ እንዳበለ ንእግዚአብሔር ስለቲ ኣብ መስቀል ዝግበረሉ ስለቲ ክርስቶስ የስመጽ ዝኸፍለሉ ወጋ ስለቲ ዝግበረሉ ምድሓን አቀዲሙ እንታይ ገብር ነይሩ የመስግን ነይሩ ስለምድሓን ነፍሱ የእግዚአብሔር መስገን ዳዊት ናይ ሓድሽ ኪዳን ብርሃን ዝረኸበ ሰብዩ ኣብ ብሉይ ኪዳን ኮይኑን ብዛዕት መሲሕ ብዙሕ ነገር ዝተዛረበልና ሰብዩ ማለት እዩ አምላክ ይመስገን ስለዚ በዓብዩ ከዓ ንንጉስ ነትንጉስ እንደሕዳ ብጽባቅ ወሪና እንደሕዳኒ ንጎይታ ተገሊጽልና በሪህልናሲ ሆም ይዝሎ ንንጉስ በውብነቱ ዓይንተ ክሪያየን ርሑቕ ሰፊሕ ሃገር ካኽምልከተ ካብ ጸባብነት ካብ ዓንኬል ትወጽኢኻ ማለት እዩ ሰፊሕ መንገዲ ናይ እግዚአብሔር ከም ዘሎ ትርዳኢኻ ኣብ ኢሳይያስ 26 ውን ብንጹር ነጊርና ኣሎ ማለት እዩ እቲ ጽኑዕ ዝሃቆኑ ኣባኻ ስለ ዝተማዕቆበ بسلام هو بسلام تحلو دبل سلام شالوم شالوم يقولوا عزف سلام غير كاتاي تقبرو تحلو ስለዚህ እግዚአብሔር መስገን እንደ حدا ኣብቲ ተስፋታት አምላክ እንውዕል ኮይና ነትና እግዚአብሔር ምድሓን ንሓስብ እንደ حدا ኮይና እንደ حد ልብና ኣብ አምላክ ኣምቢርና እንታይ ንኸውኒና ማለት እዩ بسلام نحلو ኢና እቲ ካብ ኩሉ ኣምሮ ዝበልጽ ሰላም አምላክካ ንሓሳብኩም ልብኹም በክርስቶስ ኢየሱስ ክሕልዎ ይብለና መጽሐፍ ቅዱስ ማለት እዩ እዚ ሓሳብና ንልብናን ዝሕሉ ናይ እግዚአብሔር ሰላም አሎ ያህዌ ሻሎም እግዚአብሔር ሰላም እዩ ሕጂ ዝኹሉ ኸውን ከሎ ማለት ሰይጣን ኦፖርቹኒቲ እንዲዝደሊ ግዜ እዩ ዝደሊ ማለት እዩ ግዜ ደሊኻ ኣብቲ በርናውት ክትኮን ከለኻ ማለት ክፍተት ክረክብ ከሎ ከጥቃዓካ እዩ ዝደሊ እዚ ኣብ ኤፌሶን ክዛረብ ከሎ ምዕራፍ 6 ነቲ ሩሱል መንጥቅ ናይ ጸላይ ከምዛ ኢዛቤል ድመልናዮ ዝተፈላለ መጥቃዕታት ናይ ጸላይ ክመጽ ከሎ ከተምክኑሉ ትኽእሉ ዋልታ እምነት አልዑል ይብለና ማለት ስለዚህ ሁሉ መስጽለጥና ሁሉ መስቀና አልናውን ሪላክስ ክንከውን ንጸላይ መጥቃዕቲ ግዳይ ክንከውን ደይኮናሲ ሁሉ ግዜ ኦን ጋርድ ከም ዘለና ዋልታ እምነት ከነልዕል ከም ዘለና በእምነት ክንማላለስ ከም ዘለና እቲ ጽሑፍ ይነግረና ማለት እግዚአብሔር ይመስገን ታይሉሎ ቃል አምላክ ልብኹም አይሸበር በአምላክ እመኑ በአይውን እመኑ ይልና አላህ አምላክ መስገን ኩሉ ግዜ ብናይ ህይወት ማዕበላት ክንክበብ ከለና በብዙሕ ወረደይ ክንሓልፍ ከለና ከምዚ ፓስተር ክብሎ ጸንሐሲ እዚ ቃል እዚ ክንዝክር ሰናዩ ኤልሲ እንታይ ትውስኽልና ብልዕል እዚ ኣና አንታይ ምበልኩ ማለት እቲ ናይ ህይወት መግደራታት ኣሎ እንዲ ኩሉ ሻዕ ዝገጥመና ግን ልዕሊኡ ሰላምና ተሐልዩ كل شيء برجعت كنملالس زجبرنا already نايجزيابير منفس تواهيبنا بفلاي أب رومي 10 15 13 بحيل منفس قدوس
أزيخم بتسفى ما أنت ختبتمو اتناي تسفى أملاخ كله حاجوس سلام زبلة بأمنتي ملأ جس بحيل منفس قدوسي لعلتي زقط أنا لعلتي زقط منا لعلتي نخج أنا زخل نجر حليفو زسرحنا إجابير منفس بمنفس قدوس أوشت أنا توحيدنا لازم المنفس قدوس كل شيء كان قاطرو معلتاو هيوت ناسي حيل خابقهم قبل مسؤخن طبق ازي تي ازيو زلاق زخونه سلام اب هيوتنا كهلو كم زلو زرغاغصلنا الى يامن ولاون يوحنس اب يوحنس 14:17 يسوس انتايلو سلام حدقلكم سلاميون اهبكم الله انا زهبكم سلام كا كم تعلم تهبو سلام ايكون لبخ ما يشبر اي سنبد جس علم تهبو سلام انت لنا غزياو ነገር بملالك هلو بو تحغس ግን كل شيء عملو ايكون ولو تي نفسي لومي زمانات زخون قلب اكيب كلخمو عرفي يلو كعرف بحسبسي اجزاء ملأخ بليت متي لو من نفسها كوسدوا ابزي تحسب ጭንቀት አቲ ናታይ ልካ ዘአከብካዮ ነገር ናይዛ ዓለም ዚያደ ሕጉስውን በሓንቲ መዓልቲ ፊፍክል ንኸሊና እና ኣብ ነገራት ዘይኮነሲ ናይ እግዚአብሔር መንፈስ ኩሉ ሻዕብ ልብና ዝኸውን ሓይል መንፈስ ቅዱስ ኩሉ ሻዕብ ልብና ምስን ምኮረይ ነዙን መስለና ኣነሲ ኣብ معرف كل تجبر هوارات كنريو خلنا حيل خي تقبلكم كاب يرسالم أيتو تأخذهم كله حيلنا أقل قلو تراي ديكونا نتناتهم emotional stability وناقد داسوي مخنياتو زم سبات زيوم كأقل قلو خود خلو بزوح نقرات خقطمهم بزوح معسرتي بزوح دايم قبال بزوح سدات كقطمهم إذا حيل منفس قدوس قلنا تخلو حليفهم أمرهم أفتنا إجزابير صراح أتوكيرو بسلام نخقو عزو حدا كافت زدقفهم زنبرة تي حيل منفس قدوس أبقوم سرح سلا زنبرة دقنا أب فيليبين تدارينا سأب 4 كل ساعة بقويتا تحقوسوا دقيمة تحقوسوا بلوكم الله دليتكم زبلس بتسألوتن لما نمسنا يمسجنا أب أملاخي فلت أمر بقالكوا أيتجانو اتي نفلتت حلف زبل سلام أملاخ دماني نلبخمن نحسبكمن بكريستوس يسوس كحلوا يبلان هذا بقويتا خد حقوس مستمرت نسخة كم تعنتو يزبلنا زنورا أخليل صنع إزحاقنا أبخاص تمعكوا بقى ناتكا attention كل شعب بقويتا كتقبرو بقويتا خد حقوس كتوسن نكلخا شعو بدحري زمت تسفان تاي زخا نحسبكمن نلبخمن سلام أملاخ أنت جبر كحلو سلازم منفس قدوس كل شيء مسانا الله نزخ جبر نعون دابلنا فوكسنا قلنا إحنا كل شيء نفتنا يمدحن استجبر لنا نفت سنة ينقرنا أفتي برخد استقبلنا نعون دار أنا خن حجوس زفق عدك زيابيري ولو نترينا أب لوكاس 10 ديد ولا حاجة هو لوكاس 10 يسوع كريستوسي كبابي 7 قله نتوم 10 خلته مس لأخوهم منافستي بسمو تجزئهم لهم تحجزهم متيهم منافستكو بسمك خجزونا جميرهم يلهم حتى بتعميهم excited كوينهم تحجزهم يسوع قلنا انت لهم ومنافست سلا استمالكولكم بس أي تتحجزوا سمكم قل أب مزجب هيوت سلا استتحفه بزي تحقوس يبلنا دحار مسأد صعيبة دلق على تايت بلكا يسوع كريستوس دما بمنفس تحقوس بلكا نمن تاي تحقوسو بمنفس تحقوس مون እግዚአብሔር አመስግኖ እንታይሎ እዚ ነገር እዚ ካብቶም ለባማትን ጠቢባንን ሓቢካ ኣብዞም ንኣሽቱ ህፃናትን ስለዝገለጽካዮ ስምረትካ እዚ ስለዝኾነ አመስግነካ ኣለኹ ስለዚህ ኢየሱስ ክርስቶስ በመንፈሱ ከሕጎስ ዝገበሮ እንተ ዳ ነሩ ናይ ደቂ ሰባት ምድሓኒ ናህና ምድሓኒ ነዞም በዕንቲ ዓለም ክንረአ ከለና ዘይንጠቅም ንበሃል ግናኸ
بتعشنات امنات تقبلنا ابو مزجبنا هيوت تصحيفو سمنا حاجوس امين نايد العالم هيوت زرخبنا زيئه كاب زيئه تحجوس نجر يلا يسوس ون اب مسقل እዚ ኩሉ ስቃይ ዝረኸቦ ኣብ ሮባን እንተርእናሲ ነቲ ኣብ ቅድሚኡ ዝነበረ ሓጎስ ኢሉ ነዚ ኩሉ መከራ ተዓገሰ ዝብለና እንታይ ነይሩ ተሓጎስ ናተይ ናትኩም መድሓን ኣቀዲሙ በትናቱ መስዋዕትነት ክረኽበን ዘለወን ክሓቕፈን ዘለወን ነፍሳት እንዳጠመተ እዩ ነቲ መከራቲ ኣሕሊፉ ስለዚ ካብዚ ዝዓቢ ዝሕጉስ የለን ስለዚ ናይ ሓደ ኣማኒ ዝብል ናይ ሓጎስ ቅድመ ኩነት እዚኣ ክትከውን ዘለዋ በዚኣ ኣብዚኣ ዘተኩር እንድሕር ኮይኑ ሓጎሱ ሰላሙ ኩሉ ሻዕ ዝተወሰነ ኩሉ ሻዕ ድማ ኣዝዩ ስቴብል ዝኾነ ላይፍ ክነብር ይኽእል ጓሂ ከም ፍቃድ ኣምላኽ ዘይኮነ ጓሂ ዝጠቕጠካን ካብቲ ናይ እግዚኣብሔር ፍቃድ ዘውፅኣካን ጥራይ كم فقاد أملاخ زخونة جاي ديت تعسلون نسحة نابوي مرحكة كم فقاد أملاخ زي كونه جاي جنا بزخول خنبلوز أنا إحنا بغن أدي تلعيلو بجودي لني دايما الله يدي تلعيلو بتجودي إيه بخلو زيتات جاي كم فقاد أملاخ زي كونه زت أكتر راي لازم نزخ أني نرأسنا خنعلمه نوك نبلخم زلنا الزيو أقداسي كم تي أبتي ما توصي تايلو منفس فقرا منفس حيلا منفس قطعه نمبر كم بحدش منفس فرحات ايتقبلنا حد حجه خفت ابطن قدت وكخمان منفس فرحات منفس فرحات جن ايتقبلنا انت ايتقبلنا حيلي منفس حيلي منفس قطعه حجه امرخ خوفر كشجرك خلو منفس قطعه كم زخونه منفس قدوس نامرخ خطقطعو خم تخل كرداك خلالو بقيمتا ختشجر كلخ تغودي ختبل كلخ منفس فقري ابخا خمزلو بفقري كم يسوع كريستوس نصالاتو خفقد زخاله ات منفس فقري ابخا يسرح كمزلمو حيل خمزبكا نعو سعيركا نافت سلام املاك تاتو خم تخل كرداكا كخلالو سلازي كم فقد املاك ذيكون غواهي كصاطكا كتفقد يبلكا سلازي تا اخليل زبلا مليسه كصنعلا دست بلني صنع زحقنو أبغى استمحكمه بقى حقناها كله أتصنعك أبغيت أمجبر كاب كله يحلوك كبرنا أملاح يخون بحق إذا خن بالو صنع ناس رجت أني عين بوزح السبات كواي جميرو كل وقت إن كم زخلمو قويت يسوع عزيز يبارككم امبار حجخا بزتفلا لي يخون مغنيات سلامكم دتوسده بزخونه يخون نجر تتعنقو كسع نفس قتلت كتفصم وشتكم زدفافاكم سبات لومي حبيرنا أبكر ما أملاخ كنقربينا مسحاونا سامخينا نسألي بأمنات እግዚአብሔር سلامكم كملسو كابزلكم وخاخنا قفوكم أموني نسو اسكا حج دما حبيرنا خنصلينا بفلايتهم سلامكم زتزرجه بأمرو تچنقو ببزح عينت موجداتي تحلفوا زلكم أبلبكم بفلاي دما قيمتان زتفلالي عينت قنن محرت زي مقبارن حيسكم زلكم كلكم بفلاي لما عنت مسانا حبيركم بأمنت كتصليكم إيدكم أبا فلبكم بمقبار اتوم بفلاي دما بأمرو تچنقو آمروكم ببزح مقدي ببقوانو ببساعتو نامسة زشاقروكم دما اعداوكم أب جنباركم وي أبرؤسكم بمقبار حبيرنا خنصلينا نايزل عالم قدوس እግዚአብሔር አምላኽና ነመስግነካ ኣለና ስለ ሰናይካ ተመስገን ሎሚ ድማ ብጎይታ ብኢየሱስም ይጽሊ ኣለኹ ንሕና ሰላም ክንረክብ መቕጻዕቲ ናብ ወረደ ብስምብራቱ ሓወና ጽሑፍ እሞ ነው እግዚአብሔር ሰላሞም ዝዝርግ ዘበለ ኩሉ ማዕበላት ሎሚ ጸጥ ይበል ከምቲ ንማዕበልን ንንፋስን ዝተገንሕሞ ጸጥ ዝበለ ሰላም ድማ ዝኾነ ኣብ እምሮ ኣብ ሓሳባት ኣብ ልቢ بزتفلالي ما أسريتات እግዚአብሔር ዝጭነቁ ዘሎ ኣሕዋት ሎማዓንቲ بيسوس ክርስቶስ ስም ሰላም ይርከቡ ሰላመይ ኣሓድገልኩም ሰላመይ ድማ እገድፈልኩም ከም ዝበልካና በዚ ሰላም እዚ بيسوس ክርስቶስ ስም ንባርኾም ኣለና እንሆ ብናይ ክርስቶስ ሰላም ንባርኾም ኣለና ነቶም ኣባኻ ዝምሕፀኑ ብሰላም ተንብሮም ከም ተባሃለ እግዚአብሔር ሰላሞም ብክርስቶስ ኢየሱስ ይተሓሎ ልቦም በኢየሱስ ስም ኣይሸበር ኩሉ እግዚአብሔር ማዕበላት ሞጎድ ዝተፈላልየ እግዚአብሔር ጸቅጢ ዝፈጥረሎም ነኦምሮኦም እግዚአብሔር ብዝተፈላለየ ስምዒት ዝመልኦም
كل قدا قدي لو من عبسو لنا منشو بيسوس كريستوس سم ندرقهم لنا حج እግዚአብሔር ጎይታ ሰራዊት ሆይ ሰላሞም ይመለስ ከምቲ እግዚአብሔር አቦ ዮሴፍ ዝሰደዶ ሰረገላ ምስራአይ መንፈስ አቦኦም ያዕቆብ ተሐደሰ ዝተባለ ተስፎኦም ክሕደስ እግዚአብሔር ዝበልካዮም ምእንቲ ክሕደስ ሎማ አንቲ ክቅበሉ እግዚአብሔር በኢየሱስ በክርስቶስ ያውሽም ኩሉ ማዕበል ጸጥ ይበል ንብላለና ሕጅ እግዚአብሔር አቦ ቂም ዘበለ ካብ ልቢ በኢየሱስም ይውጻ ናይ ይቅረ ዘይምባል ኩሉ መንፈስ በኢየሱስም ይሰበር እግዚአብሔር ብዝተፈላለ አግማድ ልቦም ዘአሰረ በናዝሬቱ በኢየሱስ ክርስቶስም ሎሚ እግዚአብሔር ልቃቅ ንብላለና ወደ አምላክ ተገልጸ ናይ ዲያብሎስ ግብርን መፍራስ ይሞ ኩሉ ግብር ዲያብሎስ ነፍርሶ ሰላም ክርስቶስ አብልብና ይግዛ በኢየሱስ ስም አሜን ክቡራት ተኸታተልትና ንሎሚ ሂዝና መጽና ነበርና መደብ ኣብዚ ወዲና ኣለና እዚ መደብ እዚ ንብዙሓት ሰባት ኣብ ብዙሓት ሰባት በፂሑ ምንጭ በረኸቶም ክኸውን ምንጭ ምንጋፎምን ምስጋሮም ክኸውን ሼር ላይክ ሳብስክራይብ ብምግባር ኣገልግሎትና ደግፉ ጎይታ ኢየሱስ ዓዚዙ ይባርኽኩም ምናልባት ዝሓለፈ ዝተዘራረብናዮ መደባት ዘይረኣኹም እንተዳ ሃሊኹም ተመሊስኩም ክትኣትዉ ክትርእይዎ ብፍቕሪ ኣምላኽ ተሓሳስበኩም ምክንያቱ ተኸታታሊ ትምህርቲ ስለዝኾነ ሓቢርና እንድሕር ዳርኢናዮ ብዙሕ እናተምሃርናን ብዙሕ እናተለወጥናን ክንከይድ ስለንኽእል ማለት እዩ ምሳኹም ፀናሕኩ ነፃነት ደበሳየ ተባረኹ ኣይትረስዑ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹምን ንሓሳባትኩምን ብክርስቶስ ኢየሱስ ክሕልዎ እዩ